سلام تنبب زلكم مبصحون كبرات تخاتلتنا نسعى زحزنا لكم زيناتات انه بفلما ارأست زينا صمدو حبراوي سراويتا سلط انو فلاماي زينا نايوم كونيرال قبرة صارقانيا قبرة عديتنا بميديا تمليسو حدش اواناوي مبرهون هيولهم بريزيدنت تግራይ دكتور دبرصن قبر مكائل مس كينتي زتيلو مدرون اسمعلو كنغركم ينام فيلد مارشال برهانو جلا دحر هذه نعقسلو مغنيات يلن دحر هذا نعقسلو مغنيات يلن كبل تزاريبلهم ابا مبرق افريكا حدش غونصي تلاعيلوم نلومينا ديوم كالاتون زيناتا تلونام لايك بمغبار جمرو سناي مكتتال تسلف تفاجئ تسلفن كم أوروبا أول ما يسلف نفس رأيتي أتو أو عدد زلوا راح يكون أبدأ جون زلوا ما يسلف نعتو أبد صمدو حبراو سراويت كم زلوا زقل تنقص عاصم سلوت يوم حبيرهم سلطانو نايت صمدو سراويت توالو سلطانو أموديوم ناو وفري مسنيتا ناتجبر لهم مهان زر تنقص عاصم مسلي بدقفتحو وحات وصلهم زي ابا كابتات ايرترا كون يخلي تبايلو استقمت بوتام ناي صمدو سراويت حبراو سراويت كم زهانصو زر ايو تبايللهم كونيرال قبرة صادق قبرة عاديت تقراوي مريتي تقرمي مني سبعو مسلي تقاهيسن كابزول وصاي كالي حتى يقولون نزد ما فتصم عين قبولن يلوم كالي زحاتتكو إلن مسلي إزبزلو سراويتن هزب كالي زحاتتي إلن سراويتن هزب مريت ناس تقراي ناي تقرم موالي كالي زحاتتي إلن ناي بعلنا عدل بعلنا ناي موسان سبعوي تفتراوي مسلنا بما أن ما ينحدقنيو إذا قدمون تقارو تحاديقو ما يفتسق إلهم دانينهم تقبيلا ما يفتون حزون نحنا بزولو دوزي دانينا عين قبلن بفلا حزقات إمنا زلونا هلونا حدقات ما فتس إمنا تأويلنا ينريئون داقيمكم كثبرو سنات مسأل لهم فتس إمنا ينبرسن إلو باب ودابتاتو نرئي لنا باب ودابتاتو كم تنايك أدم أو كلهم التقراي وجد نصنتتيلو وعي من قسقاسي يزقبر زلو كم تزبلك افتو نكافللو افتو انا ناي سراويت مدرخات ما بطعمي دسبل ونا يزلو سراويت سلطنلو سراويت دلونت يرغاغصلو حاده خنده شحات كخون حاده خنده مايت كوينو نخغلغل قربنتو يزرغاغص زلو نزي نخون زغبرو زلو دما صنعو قال كيدان نايتوم جيغانو سماعتات سلازلوي حدر نايتوم سماعتات سلازلوي اتوم بيهراو ربحاتات حزب تግራይ ተባሂሎም ዝተነጸሩን ዝተቀመጦም ስለዘይ ተመለሱ እዚኦም ድማ ጸላእትና በፍቶት ስለዘይውና ሕዚ ጸላእትና ኣይኮነዶ ናትና ሕቶታት ክምልሱ መሊኦም ከጹንትና ይመጹ ስለዘለው እዚማ ፈጺምና ንሕና በህይወት እንዳሃለና ትግራይናን ህዝብ ትግራይ ናይ ጸነትን ኢሉ ዝለዓለ ሞራል ይዘሎ ስለዚህ ትና ህዝብና ናይ ሰራዊትናን ሞራል استنابباي كونيل قبر عاديت وسيخو سرعات بلصقنا حساب زهلو برسه تግራይ ስለዝقصل ካብ መሰረቱ ነቲ ስርዓት ንምጥፋእ እዩ ክንብገስ ዘለና ይብል ስለዚ ስርዓት እዚ ካብ ብስሩ ተዘይጠፊዩ ካብ ስረ መሰረቱ ተዘይተመሓዩ ተቀዲሉ ተዘይተቀቢሩ ህዝብ ትግራይ ናይ ምጥፋእ ሕልሙ ገድፊልና ክንሓስብ ይብልና አፈጣጥራ ናይ ስርዓት እዚ ውን ህዝብታት ምጥፋእ ህዝብታት ምድማይ በሓሶትን ህዝብታት ነንባዓሎም ብምብልዓን ዝተፈጠረ ሓይል ስለዝኾነ እዚ ሓይል እዚ ብሰላሕታዊ ጽንተት ህዝብ ትግራይ ንምጥፋእ መደው ሕዚ ድማ ኩሉ ዝበሃል ሓይሉ ኣኻኺቡ ህዝብ ትግራይ ዝተረፈነ ናይ ጽንተት ዋኒን ክውድእ መጽየለኹ ይብለና ኣሎ እዚ ባህሪ ናይ ስርዓት እዩ ነቲ ናይ ስርዓት ባህሪ ፈሊጥና ኢና ንሕና ተጋሩውን ህዝብ ትግራይ ይበርስን ህዝብ ትግራይ ይጠፍበልና ነቲ ስርዓት መሊና ካብ ምቅባጽ ወፃ ኣማራጽ ከም ዘይብልና ፈሊጥና كندالو زقبنا نمبر بعلو سرعة ما
ዝሓለፈ ከይኣኽሎ ሕዝውን ህዝባን መሬታ ነጥፊኡ ትግራዋይ ዝበሃል ከም ዘይህሉ ናይ ምግባር እከይ ዓላሙ ሒዙ ኣብ ቅድሜና ተገፊሩ ዘሎ ፕሬዚደንት ትግራይ ዶክተር ደብረጽዮን ገብረ ሚካኤል ኣብ መድረኽ ከየንቲ ተረኺቦም ኣብ እዋናዊ ጉዳይ መብርሂ ይህብሎም ካብ ዝሃቦ ሓሳብ ድማ ጥልመት ተጋሩ ኣብ ሓለፍቲ ይኹን ከየንቲ ዕንቅፋታት እናኾነ መጽዩ ንትግራይ ጎዲኡ ዋይ ዝብል ሓደ ነይሩ ትግራይ ተጎዲኡ ክንዲ ብሓቢርካ ንብልጽግና ትገጥም ኣብዚ ኮይኖም ንብልጽግና ዝሰርሑ ናትና መራሕቲ كمورحيهم الناس غنبدناهم نار أنا يوم تأليمهم نعم كرمة ديسام هادو متأليمهم تاسم بريتوريا بوانا بالسجنة تحاور تخاطه حما أقطعهم هونو تحاور تخاطه رهيبهم تزل على قول أهم طالع وشتي حدنا تذيها اليوم بزح نقر يمسل مالك زرق كبلو زي خالو زي جورنا جرون يله أنا كنيت وانت العنيركا كنيت بعلي زرق تسلو زمري هذا بسكراي زرقهم عندهم نقول لهم زرقهم أود بزرقهم أبصراوي زرقهم أحب زرقهم أوهم زرقهم كم زرقون نقول لهم بفولين أهم أكيد حكم كفتام من جانسة كفتام مرة راح تمس نقول نازري كمان إذن من تغنى نبيل سكنا نسألاتي زي أيام زلولي نيرم عب وعلى بريتوريا مس مفتاحت كي قلنا وني وررتي كوصون تمزابلتي كملو سني نيرو تسممع سقاي حزب نمحص أردما نحنا تقوينا عتقنا كنفتح خيلنا ينام بزبلنا يجن كخيدي كعلن يلوم مالت قلت 15 سنة جمركا بحساس 15 شعب وصي مالت يكون جن 15 سنة جمر 16 شهر جمر له مالت تزيل 10 شهر تقرر مالت عتق فتح عندنا نحنا ما تقوينا هنا عتق فتحنا تنا كبيت برد نمتاينا ومسانا قديفكم عدك فاتحنا نمنتاي قلتي فاكت تتسنى ورد خوص منك concurrently أتول تسمع مسادا disarmament concurrently withdrawal of forces ياتل نان NDF بزول مالي زيقولسو ناي مكلاك يازي يخونو كالو كلهم خوص ياتل concurrent بحده وأزي أنت خوينا ناتنا لعله كله حزي شو عزنا يروح يزون حزنا نبوستو من الأسلاس خانة بارقل كيفنا نراقف إن جاء نيرنا هنا نعد كنا نفتحن كم زين قبرنا دحن نفتح جهزنا يأتو تقوينا يهو ميديا ونوسي شعو يهو كندي سوون تفهمتنا ده ده فلدي كندي مسوات سخفلنا اللوزل تسمعنتون بمسوات أمس يعني زنبرتون لك عناية مسواتي ناتوز يتقن ياخذ بخانا بعلونا بوتون كم لس مقارون سلسخونا دحاني لين حوتوታት ህዝቢ ትግራይ ብሰላማዊ መንገዲ ክፈትሑ ዝገበርናዮ ጻዕርን ትዕግስትን ብዘይ መስኹዒና ሕዚ ይኾነ ንብል ዘለና ዝበለ ዶክተር ደብረጽዮን ሕዚ ግን ተኸቢብና ኢና ዘለና ክንገጥም ኢና ድማ ኢሉሎም ድሕሪ ሕዚ ሶማል ጥፍኣት እዩ ውድቡን ሱክር የውሉን መንግስቱን ከምኡ ሓላፍነት ዝጎደሉ እዩ نحزبنا كنا فلت لنا تمدرخات استوهل نسي وافلت مواصونا بين ادقين بانا ودينا هنا داخلنا سعرنا هنا تسمينا هنا كفيل كأهم مسواتي تخفل الله حزون واهم الك اصلقني لك هذي كنقدم يزلنا انت يتلعنا وانت خيونا هنا كذا حال في الطر جميل كندي سراوي تاو خاونا يزلون تفضو أنا يدرون راح يكونن سراوي كذا زمت سأني حزت العنو زلنا حزينا نحن ولا خيونا أن هلا بسلام في التحيي كمل لسي نقولون ورنازر ربهم كمي وهذا تأكيد زل الحيلين دحرك ملس
ذاتنا يقصل تيكونومياዊ መስቀጥ እውን ኮም ይፈታሕ ነዳዲ ዲዩ ደሞዝ ዲዩ ባንክ ዲዩ ካልኦት ነገራት ማለት ባዕል ሃፍቱን ዲዩ እሱ ይቃለል አሁን ኣብቲ ዘተንእቶ ብዛዕባ ህዝብና ምምላስ ብዛዕባ ዲዲአር ብዛዕባ ካሊእ ንማየጥ ዝሰምዕለን ከምዘልኩም እዩ ንሕና ስለመንቲ መጨረሻ ስለመንቲ ዋኸሙ ገይርኩም ትልና ይብናዮም ቶም ዲፕሎማሲ ዋኸማ እያ ሰላሚና እንደሊ ዝበል መሸቀጥ እዩ ኮይኑ ዘሎ ኣብ ተግባር የለን ዝበለ ዶክተር ደብረጽዮን ኩሉ መሬትና እናኸደ ስዑቦሊና ንበሃል ዘለና ኣላማጣውን ብሓይሊና ረኺብናዮ ዘለና ኢሉ ሓንቲ መንገዲ እያ ዋ ንሕና ንጠፍእ ዝወ ይኮነ በርደግ በሃልቲ ኢና ቅናይ በሃልቲ ኢና ንቃልስ ኣለና እያ ተቕማሊ ተቓሊስና ኢና ንኽእላ ኢና ሕዘው ቀደም ንኽእላ ሕዘው ንኽእላ ስለዚህ أكل هذا سلامي سلام زي دل ما يلن سلامي لنا فصنينا سلامينا عندلي سخبل يا سخ معرفت قراون يخيد سخبل سلامتيوني يخيد سخبل دون ذي أورسو تجمير يو بحيلنا أنا أتيني يزلنا لما تاول نسوم كن يا وتر نما جوي برت خلاينا ما بتحي زمان يراني نفتنا يقدمي نسوق أريس خمس مصادي حزون ذللي أبيت كريستيان جيرمالو نسيت حسب مقر راس تقرأي سلامي عند اللي بزل سخبل إركهاب نا إركهاب شرحي ويبلسكنا أيو وين زبلنا تسلفني مسبك راي تسلفهم يا أيون هذي سخدا نودع ما ذكر سخ نمن كنصبه كابد من قصدي كابد تفعل علي ኣብ ወረዳ ስገደ 26 ኪሎ ግራም ታንግስተን ዝተባሃለ ማዕድን ብዘይሕጋዊ መንገዲ ሒዙ ዝተረኸበ ተኸሳሲ ብማእሰርቲ ተቐፂዑ ነባርነቱ ወረዳ ስገደ ጣብያ ልምዓት ቁሸት እንዳማርያም ዝኾነ ሼፍ ዓሊ ሃይሸም ዝተባሃለ ወዲ 25 ዓመት ተኸሳሲ ኣብ ወረዳ ልዕሊ 57,000 ዝግመት 26 ኪሎ ታንግስተን ዝበሃል ማዕድን ብዘይሕጋዊ ፍቃድ ሒዝካ ብምርካብ በተሓድሽ ኣዋጅ ማለት እውን 366 እዝባር 2018 ዓንቀጽ 31 ንዑስ ዓንቀጽ 6 ዝተደንገገ ተኸሲሱ ጉዳዩ እናተጻረየ ብምጽናሕ ትማሊ ሐምለ 30 2018 ናብ ቤት ፍርዲ ወረዳ ስገደ ኣብ ዝውዓል መጋባእያ ተኸሳሲ ብዝተኸሰሰሉ ገበን ጥፋተኛ ኮይኑ ብምርካቡ ብጽኑዕ ማእሰርቲ 10 ዓመታት ክቕፅዕ ከም ዝተወሰነ ወረዳ ፖሊስ ስገደ ገሊጹ ይኹን እምበር ህይወት ዘውዱ ዝቀጠፉ አካላት ነጻ ዝስደድሉ ትግራይ ማዕድን ሒዝካ ካብ ዝብል 10 ዓመት ዝቕጽዕሉ መንእሰይ ግን ኣግባብ ኣይኮነን ዝብሉ ተቃውሞታት ቀሪብሎም ፊልድ ማርሻል ብርሃኑ ጁላ ድሕር ሀዚ ንዕገሰሉ ምክንያት አለን ኢሉም እያለቀሳችሁ ያላችሁ እናቶች አላችሁ ትግራይ ከዚህ በላይ መሸከም አትችልም ምንም ብንታገስ ከተጠቃን እንደ ዳግማዊ ሰሜን እዝ ከሆነ መከላከላችን አይቀርም ጦርነት እኛ ብቻ ማስቀረት አንችልም بخالي زرخبنا يا حبريتا دما منقسي إثيوبيا مسحو حاكم قلنا هقبر صعرتات كقبر وصانتات كم زهلفة يقلت اللهم بلتقنا وقنا يمخفات قمنا يقولون زولو قلت تنتنتي شمقلنا نقبر عبزو السمم معبسيهم صعرتات يكايدو له تباهيلهم ثم بتملكته يا عبي استراتيجي يسمعوت تدفن بتالي باونو ساعات تقرأي مورد عنشلم ስለዚህ ያለን አማራጭ በሽምግልና መያዝ ነው በሽምግልና ጊዜ መግዛት ነው እና በየጊዜው ሽማግሌዎችን እየላክነ በቃ ለግብጽም ሽምግልና እየላኩ ነው ከተቻለ ደግሞ ከኤርትራ ጋር ያላቸውን ግንኙነት እንዲቋረጡ ማድረግ ያ ካልሆነ በስተቀር አንነካም አንችልም በዚህ ክረምት ከትግራይ ጋር ጦርነት መግጠም አንፈልግም ብሏል እነሱን አንደኛ በውስጥ ማዳከም
ይቻላል፣ እንዲዳከሙ ማድረግ ይቻላል። ኦልሬዲ እነ ጌታቸው ረዳ አለን፣ እነ ጻድቃን አለን፣ ብዙ እነ ሳሙራ ሄኖስ አለን፣ ማዕት አሉ የህዋት አመራሮች ከአብይ ጋር የቀድሞ ህዋት አመራሮች እና እነሱን ተጠቅመን ማዳከም እንችላለን። ስለዚህ ጊዜ እናገኛለን። ስንፈልግ ኦባሳንጆን እንልካለን፣ ስንፈልግ ፕሪቶሪያ ነምበር 2 ምናምን ብለን እንጀምራለን። ካስፈለገ ደግሞ አሜሪካም እንድትቆጣለን እናደርጋለን። እየተባለ እቺን ክረምት እናልፋለን። ንግስናው እንዲሳካ እናደርጋለን እና ኣብ ከተማ ባምባሲ ብተመሳሳሊ ጾታ መርዓ ዝፈጸሙ ውልቀ ሰባት ኣብ ትሕቲ ቁፅጥር ፖሊስ ውዒሎም ግዮን ማለዳ ካብ ቤት ጽሕፈት ኮሚኒኬሽን ምምሕዳር ከተማ ባምቢስ ብምውካስ ኣብ ዘውፅኦ ዜና ቤንሻንጉል ጉሙዝ ከተማ ባምባሲ ብተመሳሳሊ ጾታ መርዓ ዝፈጸሙ ክልተ ውልቀ ሰባት ኣብ ትሕቲ ቁፅጥር ፖሊስ ከም ዝወዓሉ ኣስፊሮም እቶም ታደለ እናውጋውን በጸሎት እኒውን ዝተባሃሉ ተጠርጠርቲ ካብ ወግዒ ባህልን እምነትን ሕብረተሰብ ዘፈንገጠ ተግባር ብምፍጻም ብሓበሬታ ማሕበረሰብ ኣብ ትሕቲ ቁፅጥር ከም ዝኣተወ ትጸብጻብ የመላኸት። ፖሊስ ብመሰረት ሓበሬታ ሕብረተሰብን እቶም ተጠርጠርቲ ዝሃብዎ ናይ እምነት ቃልን ኣድላይ ናይ ምርመራ ስራሕ ጀሚሩ ከም ዘሎን ውፅኢቱ ብቐጻሊ ዕላው ከም ዝገበረን እቲ ዝወፀ መግለፂ የረድእ። ኣዲስ ስታንዳርድ ኦንላይን ሚድያ ኣብ ዝሓለፉ መዓልታት ዋና ኣሰናዳኢኡ ዮናስ ከድር 24 ሰዓታት ተታሒዙ ከም ዝተወሰደ ተገሊጹ። ናይቲ ሚድያ መሕተም ዝኾነ ኩባንያ ጂክን ሓይልታት ጸጥታ ቤት ጽሕፈት ሚድያ ከም ዝበርበሩን ንብረታት ከም ዝወሰዱን ከምኡውን ን16 ዓመታት ኣብ ዝተኻረየ ቢሮ ንኽለቅቕ ትእዛዝ ከም ዝሃብዎን ገሊጹ። እቶም ሓይልታት ጸጥታ መሳርሒ ስቱድዮ መሳርሒ ቀረፃን ከም ዝወሰዱ ከምኡውን ገሊኦም ንብረታት ከም ዝሰበሩ እቲ ትካል ኣብ ዘውፅኦ መግለፂ ኣስፊሮም። እቲ ጉዳይ ናብ ቤት ፍርዲ ንምውሳድ ምድላዋት ምግባሩ ዝገለጸ እቲ ትካል እቶም ዝምልከቶም ኣካላት መንግስቲ ንሕጊ ተገዛእቲ ክኾኑ ሓቲቱ። እዞም ተግባራት እዚኦም ዝፍጸሙ ዘለዉ እቲ ትካል በዓል መዚ ሚድያ ኢትዮጵያ ንኣዲስ ስታንዳርድ ሰርተፍኬት ምዝገባ ኦንላይን ሚድያ ንምስራር ዘሕለፈ ውሳነ ብሕጊ ንምቋም ኣብ ዝጀመረሉ እዋን ምዃኑ ዝፍለጥ ኮይኑ እቲ ትካል ውሳነ እቲ በዓል መዚ ሕገ ወጥ ኢሉ ከም ዝኣመነ ገሊጹ። ኣብ መወዳእታ ኣብ ጎንፂ ዘሎ ቀርኒ ኣፍሪካ ተወሳኺ ጎንፂ ተወሲኹሉ ኣለዎ። መንጎም ፑንትላንድን ፌደራላዊ መንግስቲ ሶማልን ዘሎ ወጥሪ ኣብ ዝመፀሉ እዋን ሓይልታት ፑንትላንድ ኣብ ቦሳሶ ዝርከብ መዓስከር ሓይልታት ጸጥታ ሶማሌ ከም ዝተቆፃፀሩ ኣፍሊጦም ኣለዉ። ፕሬዚደንት ፑንትላንድ ሳይድ ዓብድልዳኒ እዚ ኣብ ጋልካዮ ዝተኻየደ መጥቃዕቲ ነቶም መንግስታት ዝቃወሙ ኣካላት ንምጥንቃቕ ዝተገበረ ውጥን ዘለዎ ናይ ጸጥታ ስጉምቲ ምዃኑ ገሊፆም። እቲ ረቡዕ ዝተኻየደ ግጭት ብከቢድ ኣፅዋር ተሰኒዩ ኮይኑ ምፍንቓላት ሲቪላትን ጉድኣት ህይወትን ከም ዘስዓበ ድማ ተፈሊጡሎም። ድሒሩ ብዝበፅሕና ዜና ድማ ጾመ ፍልሰታ ዝጠመዩ ብምዕንጋል ዝዓረቑ ብምልባስ ዝተባእሱ ብምትዕራቕ ዝሓመሙን ዝተኣሰሮም ብምሕታት ክነሕልፎ ይግባእ ኢሎም ብፁዕ ወቅዱስ አቡነ ማትያስ ቀዳማዊ ፓትርያርክ ርእሰ ሊቃነ ጳጳሳት ዘኢትዮጵያ ሊቀ ጳጳስ ዘአክሱም ወጨጌ ዘመንበረ ተክለ ሃይማኖት ኣብዚ ቅንያት ቅዱስ ቁርባን ብምቕባልን ንስሐ ብምእታውን ሓጢኣትና ንሰሪ ፈጣርና ንለምን ክብሉ ብፁዕ ወቅዱስ አቡነ ማትያስ ስግኣት ሃገርን ዓለም ዝኾነ ንብረት ዘብርስ ኩናት ደው ክብልን ክቕንጠጥን ንፈጣሪ ብቕንዕና ትሑት ስብእናን ምልማን ከም ዘድሊ ብፁዕ ወቅዱስ አቡነ ማትያስ ኣብ መልእኽቶም ኣዘኻኺሮም። በዚህ የጾም ፍልሰታ ለማርያም ሱባኤ የተራቡትን በመመገብ የታረዙትን በማልበስ የተጣሉትን በማስታረቅ የታመሙትንና የታሰሩትን በመጠየቅ ቅዱስ ቁርባንን በመቀበልና ለኃጢአታችን የንስሐ ስርየት በመለመን በሱባኤውን ሱባኤውን ልናሳልፍ ይገባል። መጨረሻም ከሀገራችንም ሆነ በዓለም ዙሪያ ከባድ ስጋት የሆነው የፍጥረት አውዳሚ ጦርነትን በመለኮታዊ ጥበቡና ስልጣኑ እንዲያስቆምልን በቅን ልቡና በትሁት ሰብእና ሆነን እግዚአብሔርን በዚህ ሱባኤ እንድንጠይቀው አደራ ጭምር
አባታዊ መልእክታችንን በእግዚአብሔር ስም እናስተላልፋለን። እግዚአብሔር የተባረከና የተቀደሰ መዋዕለ ጾም ያደርግልን። እግዚአብሔር ኢትዮጵያንና ሕዝቦቿን ይባርክ። ወስብሐት ለእግዚአብሔር አሜን። ነሐሴ 1 ቀን 2018 አዲስ አበባ። ክቡራት ተኸታተልትና ነሰዓ ዝሓዝናልኩም ዜናታት ነዞም ተኸታተልኩሞም ይመስሉ ነይሮም። ንምክትታልኩም ኣመስጊና። ሰላም ንህዝቢ ትግራይ፣ ሰላም ንኹሉ ወዲ ሰብ።